ኣታ ሓፍተይ፣ ኣፍቂረ ፈትየኪ ኢለኪ እምበር መኣስ ነዛ ልብኺ ኣውጺኺ ኣረክብኒ ኢለኪ? ፍቕሪ ሂበ ፍቕሪ ክቕበል እምበር የእዳወይ ዘርጊሐ መኣስ ክትኮርዕለይ ኮይነ? ወረ ናይ ምኩርዓሲ ዕድለይ ምኾነ። እንታይ ኣምጽኦ ንዘዝረኸብክዮ ሰብ ብፍቕረይ ተጸሊሉ እንዳበልኪ ተውርይለይ? እዚ ልበይ እንተኾነ ሕልፊ ካልእ ሰብ እንታይ ክገብር ነፊሩ ኣባኺ ከም ዝዓለበ ክርድኣኒ ኣይከኣለን። ኣቲ ሰብ እኮ ኢኺ ከምዚ ከማይ ቁሩብ ክብድ ዘይብለኪ፣ ብዘፍቀረ ልቢ ትላገጺ። ካብ ኩሉ ዝገረመኒ ግና ሕልፍ ሓሊፍክስ መወራረዲ ትጻወትለይ ምዃንኪ መሓዛኪ የዕሊላትኒ እያ። ንሳ ከማን ደሓን ትእቶ ካባኺ ትሓይሽ። በጃኻ ነብስኻ ኣይተሕስም። ከምዚ ዝሪኣ ዘለኹ መሓዛይ ኣብ ልዕለኻ ዝኾነ ናይ ፍቕሪ ስምዒት ዘለዋ ኣይትመስልን እያ ትብለኒ። ብዝኾነ ምስቶም ኣወዳት መሓዙትኪ ከይተረፈ ተትሕዚ ዶ ድውል ከብለሉን ከየዳገመት ከም ዝቕበለን እንዳበልኪ ግርም መላገጺ ገይርክኒ ኣለኺ ምሽ? ይገርም እዩ። ናትክስ እኳ ደሓን፣ እቶም ኣወዳት ከ ቁሩብ ናይ ስጋ ቅንጥው ኣየብሎምን ድዩ? ምሳኺ ኮይኖም የጣቕዑ? በሊ ክትድውለይ ከለኺ ዝቕበለኪ ስራሕ ስለ ዘይብለይ ኣይኮንኩን። እንታይ ደኣ ካልእስ ይትረፍ፣ ድምጽኺ ሰሚዐ ብሩኽ መዓልቲ ንምውዓል እምበር። ወልፊ ናይ ድምጽኺ ሃልዩኒ ኣይኮነን። እንታይ ደኣ እሞ ንራኸብ እንተ ኢለኪ ኣይጥዕመንን ጽባሕ ትብሊ። ሕራይ ኢለ ብሃንቀውታ እንዳተጸበኹ ከለኹ፣ መልእኽቲ ሰዲድኪ፣ ንዝመጽእ ሰሙን ደሞ ክንቅይራ ኣይጥዕመንን ትብሊ። ኣቲ ቁሩብ እስከ ንክብረይ ደዊልኪ ከማን ዘይትነግርኒ? ምዃን እንታይ ክብረት ሃልዩኒ? ንነብሰይ ባዕለይ እንድየ ዘሕስራ ዘለኹ። ግና ፈትየ ኣይኮንኩን። ክንደይ ግዜ ከማን ጠቕሊለ ንክርሕቐኪ ፈቲነ ኣይከኣልኩን። ናይ ብሓቂ ኣይከኣልኩን። መምስ ኮርዓኽለይ ፍቕርኺ ማዕረ ደም ሰራውረይ ኣብ ውሽጠይ ተዘርጊሑ የሳቕየኒ። ዝርእዮ ንስኺ፣ ዝሰምዖ ንስኺ፣ ዝሽትቶ ንስኺ። እዋእ። እምበርከ ኣነ ደኮ እየ ዝብል ሓንሳብ ሓንሳብ። ፍቕሪ ገደብ የብሉን ድዩ? ፈቲንካ ምስላጥ ምስ ኣበየካ፣ በቃ ዓቕምኻ ጌርካ ኢኻ እሞ ካልእ ኣናዲ ኣይብልን ድዩ? ዋላስ የጋንኖ እየ ዘለኹ? ፈጺሙ ፈጺሙ ይርድኣኒ የለን። ነቶም ቅድሚ ሕጂ ዘፍቀሩ ሰባት፣ ኣቱም ሰባት፣ ከምዚ ከማይ ድዩ ዝስምዓኩም ነይሩ እቲ ፈለማ ፍቕሪ ክሕዘኩም ከሎ ኢለ ምስ ተወከስክዎም፣ ንስኻ ደኣ ሓንቲ ርግምቲ ረኺብካ እምበር፣ ማዕረ ናትካስ ኣይተሳቐነን እዮም ዝብሉኒ። እሞ እዚኣ ኮነ ኢላ ብመደብ ተዓጢቓ ትጻወተለይ ዘላ፣ ዋላስ ቅድሚ ሕጂ ኣነ ዘይፈልጦ በዲለያ ከይከውን ይጠራጠር እየ። እንታይ ደኣ እሞ? ኣፍቂረ ንዝበለ ሰብ ደኣ ክንድዚ ኣደራዕ ተውርደሉ ዲኻ? ንዓኺ ዝጠመትኩላ መዓልቲ ብኻይ ኣእጋረይ ተሰብራ። ናይ ብልበይ እኮ እየ። ምስባር ጥራሕ ዘይኮነ ሕምሽሽ እንተዝብላ ካብዚ ዘለኹ ቃንዛ ምሓሸኒ ነይሩ። ሕጂ ግና ተሪፉኒ ዘሎ ሸለው ምባል ጥራሕ እዩ። ኮይነ ግና ኣይክእሎን እየ። ንመን ክሕሾ ኢለ ብምድሪ ተዋሪደ ኸኣ ዝገደደ ብሰማይ ክፍረዶ? እዚ እሞ ዘይከውን እዩ። በቃ ናይ መወዳእታ መልእክቲ ክሰደላ እሞ ሽዑ እምቢ ስቕ ምስ ትብል ግና እቲ ምስኪን ዓርከይ ንዘማኸረኒ ክገብር ክፍትን እየ። ኣማራጺ የብለይን፣ እንታይ ደኣ እሞ። ምጽሓፍ ምጽሓፍ እውን ኣብ ልባ ሃንጎላ ዝተርፍ ክኾን ኣለዎ። እንታይ ኢለ ክጅምረላ? ከመይ ኣምሲኺ ኣዛዚት ናይ ልበይ? ኖ፣ ኖ፣ ኖ። ኮምፓስ ናይ ኣንፈተይ ዶ ክብላ? ኣይ፣ ኖ፣ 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 ይትረፈኒ። እዚ መመሊሱ መሸለነ እዩ። ከምዚ ምባል ይሓይሽ። ከመይ ኣምሲኺ ትዕቢተኛ ናይ ፍቕሪ። ኣብ ድሌተይ ሰዓት ግዜ ጸጸዊዐ ዝኣዘዝክሉ ዝፍጽመለይ ሰብ ኣለኒ እናበልኪ፣ ካብታ ፈትየኪ ዝበልኩኺ ሰዓት ክሳብ ሕጂ ትጓዓዚ ከም ዘለኺ ብግብሪ ኣርኢኽኒ ኢኺ። ኮይኑ ግና ነቲ ልሙዕ ሳዕሪ ክበቑሎ ዝግብኦ ልበይ እሾኽ ከም ዝበቁል ጌርኪ፣ ንነብሰይ ባዕለይ ከም ዝጎድኣ ካብ ሓደ 1000 ግዜ ጌርኪ ኣለኺ። ኣብ ነፍሲ ወከፍ ኣነ ዝነባዕኩሉ ዝተቐንዘኹሉ ንስኺ ትስሕቒ ኔርኪ። ሰሓቕ ብሰሓቕ ኸኣ ሰባት ኣኣኪብኪ። ካብኣኺስ በቃ ናይ መወዳእታ ተፈታዊ ሰብ ጌርኪ ነብስኺ ቆጺርክያ ኢኺ። ካብ ዝገርመኪ ኣነ ንባዕለይ ንዓኺ ብምፍቃረይ ተጣዒሰ። ኣነ ኮይነ ፈትየኪ ዘለኹ፣ ካልእ ሰብ እንተዝኸውን ቁልሕ ኣይምበለክን። ግና ዕድለይ እንድዩ፣ ዝግበር የለን። ነፍሲ ወከፍ ተግባራትኪ ዕርይ ቁጽር ኣቢለ ኣብ ውሽጠይ ሒዘዮ ዘለኹ። መስጣይ ሓደ መዓልቲ ተኣምር ይሰርሕ ይኸውን። እንዳኣፍቀርኩኺ ክፋእ ክምነየልኪ ኣይምተገበኣንን። ኮይኑ ግና ውሽጠይ ስለ ዝነደረ በቃ ከምኡ በላ እንዳበለ ደጋጊሙ ደፋፍኣኒ። እንታይ እሞ ክገብር? ካብ ናትኪ ናይ ኣወንታ መልሲ ምጽባይ ንውሽጠይ ምስማዕ ይሓይሽ። እዋእ ኣቲ ቁሩብ ልቢ ዘይትእቢ፣ ኣፍቂረኪ ኢለኪ። ንዐ ነዚ ፍቕሪ ዘይጠዓመ ድንግል ልበይ ወንንዮ ሸይሸይ በልሉ እኮ ኢለ። ንዐ ንግስቲ ኩለን ክገብረኪ፣ ከሐንቅቐኪ፣ ነዚ ክፋእ ዘይብሉ ልበይ ወንንዮ ኢለኪ። ካልእ እንታይ ዶ ሓቲተ? ኣፍኪስክኒ። ምፍኳስ ምፍኳሱ ኸኣ ከም ክንቲት። ቁሩብ ብሰብኣይ ክተለዝይኒ፣ መሰሓቒ ሸራፋት ክትገብርኒ። ብዝኾነ ብሰንክኺ ከይተረድኣኒ ብዘይ ልበይ ንነብሰይ ገጢመላ ኣለኹ እሞ፣ ጽቡቕ ጌርኪ ኣስተማቕርያ፣ ሕራይ ዶ? ምእንታን መውሬ ክጥዕመልኪ። እንታይ እሞ ትብል እታ ግጥሚ? እወ። ንሳ እንታይ ዘይገበረት እያ ትብል ኣርእስታ። ንሳ እንታይ ዘይገበረት፣ እንተሰከመትኒ ውርደት፣ ካብ ሰበይ ኣትሒታ እንተረኣየትኒ፣ ኣስተናዒቓ እንተጻረፈትኒ፣ ክብረተይ ቀኒሳ እንተኽበረት ንነብሳ፣ እንተበለት ፋራ ንነብሳ ኣዝሚራ፣ ኣብ ቅድመይ ህዳን ተብዝሐት ከም ሰብ ከይቆጸረት፣ ኣድንንዮ እንዳበለት ካብ መሓዙታ ሓሊፋ እንተውረየት ብዛዕባይ ንካልኦት፣ ሓቃያ ንሳ፣ የብላን ኣበሳ፣ ኣነ ጥፍኣተኛ፣ ዝኾንኩ ውርደተኛ። ሓቲተ ምስ ቀበስኩ፣ ዘየለ ነበርኩ፣ ደድሕሪኣ ክኸይድ ከም ኩርኩር፣ ይውዕል ይሓድር፣ ይኸይድ ኣብ ዝኸደቶ፣ ይኣቱ ናብ ዝኣተወቶ። ሕሉፍ ሓሊፈ ኮይነላ ዘይንእስ ካብ ጊላ፣ ኣብ ድላያ ትጽውዓኒ፣ ከም ባሕታኣ ክትእዘኒ። በቃ፣ ማራ ኣኽቢረ፣ ልዕሊ ማንም ርእየ፣ ብጀካኣ ሰብ ከም ዘየለ ንነብሰይ የእሚነ ምሂለ። ንዕቐታ ተገዚመ እንተ ተጓዓዝኩ፣ ምስ ነብሰይ እንዳተባኣስኩ፣ ንሳ እሞ እንታይ ዘይገበረት፣ ኣስተናዒቓ እንተጸረፈት እንተዋረደት፣ ካብ ሰባ ኣትሒታ እንተረኣየትኒ፣ ወይ እዚ ጅልፍፍ ኢላ እንተጸረፈትኒ፣ ሓቅያ ንሳ፣ የብላን ኣበሳ፣ ኣነ እየ ጥፍኣተኛ፣ ዝኾንኩ ውርደተኛ። ተስፋ እገብር ደጋጊምኪ ነዛ ግጥመይ ክተንብብያ። ብዝኾነ፣ ነዚ መልእክቲ ንመወዳእታ ግዜ ዝጽሕፈልኪ ዘለኹ። ኣንቢብኪ ፍቕረይ ተረዲእኺ እንተመጻኺ ግርም። እንተዘይኮይኑ ግና ብጌጋ ከይትድውልለይ። ኣብ መንገዲ ምናልባት እንተርኢኽኒ፣ በቲ ተምልኽዮ ኣምላኽ ክልምነኪ ከይትጽውዕኒ። እንተ ክኢልኪ መንገዲ ቀይርኪ ኪዲ። እሞ ንልቢ ክኾነኪ ንእግሪ መንገደይ ንግዜኽን ዕድመኽን ተጠቀምሉ። ኩሉ ግዜ ኣብ ዘለኺ ዕድመ ከም ቫምፓየር ትነብሪ ከይመስለኪ። መንፍዓት መሲልኪ መጸጸጽ ክተብዝሒ ከምታ ዘለኽያ ከይተዕርብያ። ከም ሰብ ከማኽረኪ ኢለ። እምበር ኣነ ኮይነ ክሳብ ሕጂ ተጸሚመ ንክንደይ ነገራት ክጸይረ ዝጽበየኪ እምበር ካልእ እንተዝኸውንስ እባ ድሮ ኣንፈቱ ጠውዩ የዒንቱ ናብ ካልእ መዘረ ነይሩ። ከተመስግንንን ክትሽልመኒ ምተገበኣኪ ነይሩ። ብዝኾነ ብዙሕ ክፋእኪ ኣይክምነን እንዴ፣ ኮይኑ ግና ልብኺ ደንዳኒ ኣይኩን። ንሓያል ሓያል ኣለዎ ነገሩ። ክሳብ ጽባሕ ፋዱስ መልስኺ ክጽበ። ካብኣ ሓንቲ ደቂቕ ምስ ትሓልፊ፣ ኩሉ ነገር ንዓኺ ዝኽሪ ኮይኑ ክነብር እዩ። ንኣይ ግና ጠቕሊለ ካብ ሓንጎለይ ኣውጽኤ፣ ኣርሒቐ ነቲ ስቓይ ዝተመልኦ ኩሉ ምሳኺ ዝነበረኒ ነገር ክቀብሮ እየ። ሓደራኺ ከም ቀደመይ ዘለኹ ከይመስለኪ። ዘይፈቲ ከይፈቲ ክድውለልኪ ከይትጽበዪ። ሓራይ ዶ? ሰራቒት ልቢ። ንሕጂ ክሳብ ጽባሕ ፋዱስ ቻው። ኪደ ሕጂ ጉድኪ ክርኤ ክንደይ ግዜ ደኣ በልኩ ምስ ነብሰይ። ንጽባሒቱ ፋዱስ ሓሊፉስ ካይመለሰትለይ ድሮ ሰሙን ኣቑጸረ። ኣቲ ንስኽስ ናይ ብሓቂ ናይ ልብኺ ኢኺ ትጻወትለይ ኔርኪ ማለት እኮ እዩ። ይኹነልኪ፣ ክጽሕፈልኪ ግና ፈጺምኪ ከይትሓስቢ። እንተ ኽኢለ እውን ምስ ካልእ ጓል ክላለ። መን ይፈልጥ ፈዋሲተይ ትኸውን። ከምዛ ብማሽት ዘጣበቑኒ ካልእ ኣዋልድ ከም ተስኣና ምስኣ ተኸኽ ዝበልክዎ ዶ ውሒዱኒ? ወይ ኣነ ዓሻ እንዳበልኩ ብዝተኻእለኒ መጠን ኩሉ ነገር ረሲዐ ውራይ ጉዳይ እንዳገበርኩ ከለኹ ኣብ ክልተ ወርሓ ደወለትለይ። ክቅበላ ድየ ዋላስ እንታይ? መንፈሰይ ረበሸኒ። የእዳወይ ነታ ቀጠልያ ናይ ደወል ምልክት ንክትንክፋ ነግፈረግ በላ። ስምዒታተይ ዘበሉ ተቐበላ እንዳበሉ ረበሹኒ። ሕልናይ ግና ግደፋ፣ ምኽሪ ዓርክኻ ስማዕ ስለ ዝበለኒ ንሕልናይ ምስማዕ ይሓይሽ ኢለ ደዊላ ክሳብ ትውድእ ንሞባይለይ እንዳተዓዘብኩ ኣጽቀጥኩ። ኮይኑ ግና ደጋጊማ ደወለት እሞ የለን፣ መን ክቅበላ? ሰለሰት ረብዐት፣ በቃ ደጋጊማ ደወለት። ክቅበላ ስለ ዘይከኣልኩ መልእኽቲ ከምዚ ክትብል ሰደደት። ኣንታ እንታይ ደኣ ዘይትቅበለኒ? ተቀበለኒ እባ። ትእዛዝ ዝመስል መልእኽቲ። ኣቲ ቅድሚ ሕጂ ምቕባል ኣይኮነን ልቢ ሂበኪ ነይረ እንዴ? ሰማይ ምድርን ይላገም ንሕጂ ዕድል ኣይገበርክን ኢለ ናብ ጉዳየ ተመለስኩ። በቃ ጓል ካብዛ መዓልቲ ኒኖ ደጋጊማ ትድውል፣ ብሰብ ጌራ ተጸውዕ፣ መልእኽቲ ትሰድድ። ገጊዜ ከኣ ኣለዎ ድዩ ዝበለ ደራፋይ ንግዜኡ ክሰምዓ ኣይኮንኩን። ነቲ ዘሕለፍክዎ ስቓይ ቁሩብ ትፈትኖ። ርግጸኛ እዛ ጓል ነገር ተገላቢጦሽ እዩ ኮይንዋ። ወልፊ ኮይነያ እንዴ ነይረ ከይተረድኣ ዝለመደቶ ምስ ሰኣነት እያ ኣበድበድ ኣትይዋ። ነተን ክልተ ኣዋርሕ ከመይ ኢላ ከም ዝሓለፈተን ከማንስ ገሂርዋና። ኩሉ በዓላ እያ ናይ ኢድያ ትረክብ ዘላ። ሓቂ እዩ፣ ተገዳስነት ክጎድል ከሎ እቲ ትግደሰሉ ዝነበርካ ሰብ ብዓይኒ ላምፓዲና ክደልየካ ክበሃል። በጃኹም ንራኸብ ከኣ ትብለለይ እምበር፣ ንኽረኽበኪ ደኣ ክንደይ ግዜ ኣብ ኣፍ ደገ ገዛኺ ዘይተገተርኩ? ኣቲ መዓልታዊ ብኣፍ ደገ ገዛኺ ዘመላልሰኒ መዓስ ተሻያጢ ሓምሊ ነይረ መስለኪ? ንኽረኽበኪ ወይ ከኣ ካልእስ ይትረፍ ነዛ ገጽኪ ክርኢ ኢለ እምበር። ኣላ ንስኺ ቁሩብ ብሰብ ዘይትግደስ ዲኺ ዝበልክኒ? ኣይተስሕቕኒ እስከ። ናይ ተገዳስነት ውድድር እንተ ዝካየድ ነይሩ፣ ቀዳማይ ወጺኤ ሪከርድ ብሪከርድ ኮይነ ኣብ ጊነስ ቡክ ከማን ምስ ሰፈርኩ ነይረ። ንክልተ ኣዋርሕ ዝኣክል ብዘይ ዕረፍቲ ደጋጊማ ደወለት፣ ጸሓፈት። ብዘይ ምግናነይ ሞባይለይ ብናታ ደወል መልእኽቲ መሊኣ ፈሰሰት። ሕጂ ፍሉጥ እዩ፣ ብናፍቆት ዝኣክል ትህመስ እያ ዘላይ። ዓርከይ ዝበለኒ ሓቂ እዩ። ዝከኣለካ ጽዒርካ እምቢ ምስ ትብለካ ከተንሰሓብ ጥራሕ እዩ ዘለካ። በቲ ሓደ ክብርኻ ትዕቅብ፣ በቲ ሓደ ኸኣ ብዛዕባኻ ንክትሓስብ ዕድል ትንፋስ ትህባ ኣለኻ። ኮይኑ እውን ዝለመደቶ ምስ ሰኣነት ብዘይ ልባ ብዛዕባኻ ክትሓስብን እዚ ወዲ ደኣ ኣበይ ጠፊኡ ከም ትብል ፍሉጥ እዩ። ኣበይ ጠፊኡ ምባል እንተጀሚራ ኸኣ ክትግደሰልካ ጀሚራ ኣላ ማለት እዩ። ድሕሪ ምግዳስ ቀልጢፍካ ተቐቢልካ ለዘይዘይ እንተዘይብዚሕካ ናብ ፍትወት ይቕየር እሞ ፍትወት ብፍትወት ከኣ ኣበድበድ ዘብል ዝበለኒ ብዘይ ቀልዓለም ሓቂ እዩ። ሓቂ ንምዝራብ ቁሩብ ጨርቃ ትደርቢ ኢለ እምበር ክከስራ እውን ኣይደልን እየ። ግና ቁሩብ ነቲ ዕረ ናይ ፍቕሪ ተስተማቕሮ። ኣብ መወዳእትኡ መቸም ሰለስተ ወርሒ ኣሳቕያ እንድያ ኣኽላ። ንጽባሕ ቆጺረያ ኣለኹ፣ እንታይ ከም ትብል ክሰምዓ እየ። ንጽባሒቱ ኣብ ቆጸራይ ቅድሚኣ ተረኺበ እንዳተጸበዃ ከለኹ፣ ቅድሚ ሕጂ ቆጺራ ዘይትመጽእ ዝነበረት ጓል፣ ሕጂ ኣብ ሰዓታ መጺኣ ክኣኽላስ፣ ጌራቶ ዝመጸት ክዳን ከይገረመኒ ኣይተረፈን። ንዓይ ሃናንን ከተብል ከም ዝደለየት ኣይሰሓትክዎን። መጺኣ ሰላም ኢላትኒ ደው በለት። ካልእ ግዜ እንተዝኸውን ተሲኤ መንበር ስሒበ ኮፍ መበልክዋ ነይረ። ሕጂ ግና ክብረት ክህባ ስለ ዘይደለኹ ኢደይ እንዳመልከትኩ ኮፍ ንክትብል ሓበርክዋ። ኮፍ ምስ በለት ንክትዛረብ ዝፈርሐት እያ ትመስል። ድንን ድንን ኣብዝሐት። ኣነ እውን ኮነ ኢለ ኣጽቀጥኩ። ኣጻብዕታ ቆራዕራ ክተብል ድሕሪ ምጽናሕ፣ "ማዕረ ክንደይ ጠፊእኻ ከም ዘለኻ ይርዳእካ ኣሎ ድዩ? ኣታ ክንደይ ትሓስም? እዚ ኩሉ እንዳደወልኩ እንዳጸሓፍኩ ዘይትቕበለኒ" ምስ በለትኒ፣ "ኣላ ንስኺ" እንዳበልኩ ምስ ውሽጠይ፣ "ኣይጠዓመንን። ስራሕ ትምህርቲ ኮይነ እየ። ነቲ ንዓኺ ክረክብ ኮለል ዝበልክዎ ግዜ ባ ክክሕስ" ምስ በልክዋ፣ እንታይ ክብል ከም ዝደለኹ ስለ ዝተረድኣ ድንን ድንን ኣብዝሐት። ካይተዘራረብና ን5 ደቓይቕ ዝኸውን ስቕ በልና። ኣነ ኮነ ኢለ ብዙሕ ፈኮስኮስ ክብል ኣይደለኹን። ጸኒሓ ግና፣ "ኣንታ ተቐይርካ እምበር" ምስ በለትኒ፣ "ይሂ፣ ከም ቀደመይ ንዓኺ ከሐጉስ ዘይለፍለፍኩ ድየ?" ጥራሕ ብሕጽር ዝበለ "ንምንታይ ኢኺ ደሊኽኒ?" ምስ ሓተትክዋ፣ ነግ ፈረግ ክትብል ድሕሪ ምጽናሕ፣ "በቃ ፈቲኻ ጸሊእኻ ኩሉ እንትናይ ብኣኻ ተቓንዩ እዩ። ኣብ ዝኸድክዎ ንስኻ ትረኣየኒ። ክበልዕ ክሰቲ፣ ኣንታ ኣበይ ከ ዘይትረኣየኒ? ፈጺመ ዋላ ሓደ ክገብር ኣይከኣልኩን። ንከይንቀሳቐስ ኣሰርካኒ፣ ንከይወጽእ ቆለፍካኒ። ዋእ፣ ረኣየኒ እንዶ። ከምዚ ዲኻ ትፈልጠኒ ነይርካ? እንታይ ይመስል ኣለኹ? ኣነ ክጽለል ቁሩብ እዩ ተሪፉኒ ዘሎ። ዝገበርካ ግበረኒ፣ ፈትየካ ኣለኹ" ምስ በለትኒ፣ "እንታይ ትብሊ ጓለይ? ንዓኺ ደኣ ፍቕሪ ሒዘኪ ድየ? እሞ ብዕራይ ጸባ ክሕለብ እዩ ማለት እኮ እዩ" በልክዋ ኮነ ኢለ። እምበርከ ከም ዘፍቀረትኒ ጥርጥር የብለይን። ኩሉ ነገራታ ስለ ዝዛረብ ዘሎ። ቁሩብ ከሻቕላ እምበር ልባ ካብ ከፈተትለይ ጸኒሒስ ኣነ እውን የፍቅረኪ ክብላ እየ። ድሕሪ ቁሩብ ደቓይቕ ኣፍቃሪተይ እንተኮይኑለይ እውን ናይ መጻኢ ሰበይቲ እየ ክብድላ ኣይደልን እየ። እንታይ ክትብሊ ከም ዘለኺ ተረዲኡኒ እንድዩ። ይቕሬታ፣ ንዓኺ ዝኸውን ቦታ የብለይን። ነቲ ሸሸይ ክትብልሉ ዘፍቀድኩልኪ ልበይ ባዕልኺ ተሓሲብኪ ኢኺ ምስ በልክዋ፣ ንብዓታ ከም ጋሻ ውሕጅ ፈርሽሓ ቦርሳኣ ኣልዒላ ብዘይ ልባ ድንን ድንን እንዳበለት ንብዓታ እንዳንጠበት ገዲፋትኒ ብኮፈይ ከደት። ኣጆኺ፣ ክሳብ ዘርክበኪ ኢኺ ክትነብዒ። ዝተዓቑረ ዘይነጽፍ ፍቕሪ ኣለኒ እንዳበልኩ ደድሕሪኣ ስዒበ ኣርኪበ ሓቒፈ ግንባራ ብምስዓም፣ ኣጆኺ ኣይትንብዒ፣ ምሽ ንሕጂ ክሳብ ዕለተ ሞተይ ከፍቅረኪ ምስ በልክዋ፣ ደጋጊማ ብታሕጓስ ዝኣክል ኣብ ዝረኸበቶ ክፋል ናይ ገጸይ ንዓይነይ ከተረፈ ሰዓመትኒ። ከምኣያ ንዓይሲ መወዳእቱ ሰሊጡኒ ኣሎ። ንዓኹም ከ እንድዒ? ኣነስ እምበር ተማሙቐኒ መወዳእቱስ ረኺበ ኣለኹ። ግና ብቐሊል ዝተረኸበ ፍቕሪ ኣይኮነን። ተሳቒለ ተቐንዝየ። መወዳእቱ ደኣ የጸብቐለይ እምበር ንሕጅስ ወኒነ ኣለኹ። ንሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉ። እቶም ምናልባት ሳብስክራይብ ምግባር ዝረሳዕኩሞ እንድሕር ኣሊኹም ውርድ ኢልኩም ነታ ናይ ቀያሕ ምልክት ጠውቕዋ እንዳበልኩ ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ኣሳልጦ እንዳተመነኹ ሰሰናዩ።